በስመ አብ ወወልድ ወመንፈስ ቅዱስ አሐዱ አምላክ ጥበብ ኢያሱ ወዲ ሲራክ ምዕራፍ 17 ብድሕሪ እዚ እግዚአብሔር ንሰብ ካብ ሓመድ ፈጠሮ ናብ ሓመድ ድማ ከም ዝምለስ ገበሮ ኣብ ምድሪ ውሱን ግዜ ጥራይ ክነብሩ ሃቦም ኣብ ልዕሊ ምድሪ ኣብ ዘሎ ኩሉ ነገር ግና ስልጣን ሃቦም በራያኡ ፈጠሮም ናቱ ሓይሊ ድማ ሃቦም ኩሎም ካልኦት ፍጥረታት ከም ዝፈርሕዎም ገበረ ኣብ ልዕሊ ኩሎም እንስሳታት ኣዕዋፍን ስልጣን ሃቦም እግዚአብሔር ንደቂ ሰብ 5 ስምዒታዊ ኣካላት ሃቦም ነቲ ብስምዒታዊ ኣካላት ኣቢሉ ዝመጽእ ምትርጓም ምእንቲ ክኽእሉ ከዓ ሻድሻይ ኣገናዚብካ ምኽኣል ሻብዓይ ምስትውዓል ሃቦም ቋንቋን ዓይንን ሃቦም ኣእዛን ዝሓስብ ኣእምሮን ድማ ሃቦም ብፍልጠትን ብምስትውዓልን መልኦም ኣብ መንጎ ክፉኡን ጽቡቕን ዘሎ ፍልሊ ድማ ኣርኣዮም ግርማ ፍጥረቱ ምእንቲ ከርእዮም ዓይኒ ልቦና ሃቦም በቲ ኣደናቂ ግብርታቱ ንውሉድ ወለዶ ከም ዝሕበኑ ገበሮም ንቅዱስ ስሙ ከመስግኑ ንዕብየት ተግባሩ ክእውጁ እዮም ፍልጠት ዓደሎም ህይወት ዝህብ ሕጊ ድማ ሃቦም ንዘለዓለም ዝጸንሕ ኪዳን ምስኣቶም ኣተወ ትእዛዛቱ ድማ ገለጸሎም ዕብየት ግርማኡ ረኣዩ ክብሪ ድምፁ ድማ ሰምዑ ክፉእ ካብ ምግባር ኩሉ ረሓቁ በሎም ንነፍስ ወከፍ ከዓ ምስ ጎረቤቱ ዘለዎ ርክብ ዝሰርዕ ሕጊ ሃቦ ኣምላኽ ፈራዲ እዩ ተግባራት ወዲ ሰብ ኩሉ ግዜ ኣብ ቅድሚ እግዚአብሔር እዩ ካብ ዓይኑ ክሕብኡ ኣይክእሉን እዮም ካብ ንእስነቶም ጀሚሮም ናብ ክፍኣት ዝዘንበሉ እዮም ልቦም ከም እምኒ እዩ ናብ ልቢ ሰብ ክልውጥዎ ድማ ኣይተኻእሎምን ኣብ ምድሪ ንዝነብሩ ህዝብታት መቃቐሎም ንነፍስ ወከፍ ህዝቢ ገዛኢ ሸመሉ ህዝቢ እስራኤል ግና ብጽሒት እግዚአብሔር ኮነ እስራኤል በስነ ምግባር ዘዕበዮ ናይ ፍቅሩ ብርሃን ዝሰኻዓሉ ጨሪሱ ዘይደርብዮ በኽሩ እዩ ኩሉ ግብሮም ድማ ከም ፀሓይ ኣብ ቅድሚኡ እዩ ከየቋረፀ ድማ ንተግባራቶም ይዕዘቦ በደሎም ካብኡ ኣይሕባን እዩ ኩሉ ሓጢኣቶም ድማ ኣብ ቅድሚ እግዚአብሔር እዩ እግዚአብሔር ግና ሕያዋይ ስለ ዝኾነን ንፍጥረቱ ከዓ ስለ ዝፈልጥዎን መሓሮም ደኣ እምበር ኣይጠንጠኖምን ሰብ ምጽዋት እንተሃበ ኣብ ቅድሚ እግዚአብሔር ከም ክቡር ዝዋጋዕ ቀለቤት እዩ ንሕያውነት ሰብ ድማ ከም ዓይኒ ብሌን እዩ ዝሕልዎ ድሓር ግና ክክሕሶም እዩ ዓስቦም ድማ መሊሱ ክህቦም እዩ እወ ነቶም ዝንስሑ ናብኡ ክምለሱ ክፈቅደሎም እዩ ነቶም ተስፋ ዝሰኣኑ ድማ ከተባብዖም እዩ ተነሳሕ ሓጢኣትካ ንድሕሪት ደርቢኻ ናብ እግዚአብሔር ተመለስ ኣብ ቅድሚኡ ጸሊ ካብ ምብዳሉ ከዓ ተቆጠብ ካብ ሓጢኣት ረሓቅ ናብቲ ኣዝዩ ልዑል ዝኾነ ኣምላኽ ድማ ተመለስ ንሱ ካብ ጸልማት ኣውፂኡ ናብ ናይ ህይወት ብርሃን ክመርሐካ እዩ ንስኻ ከዓ ንርክሰት ኣዝኻ ተጸየፎ እዞም ብህይወት ዘለዉ ንእግዚአብሔር መዝሙር ምስጋና ክዝምሩ ይኽእሉ እዮም እቶም ኣብ ዓዲ ምውታት ዘለዉ ግና ከመስግንዎ ኣይክእሉን እዮም ሓደ ብህይወት ዘሎን ጥዑይ ዝኾነን ሰብ መዝሙር ምስጋና ንእግዚአብሔር ክዝምር ይኽእል እዩ እቲ ብህይወት ዘየሎ ዝሞተ ግና ንእግዚአብሔር ምምስጋን ኣቋሪጹ እዩ እግዚአብሔር ነቶም ናብኡ ዝምለሱ ይቕረ ይብለሎም ኣረ ምሕረቱ ክሳብ ክንደይ ዓብይ እዩ ወዲ ሰብ ዘይመውት ስለ ዘይኮነ እዚ ኩሉ ኣብ ሰብ ክርከብ ኣይክእልን እዩ ካብ ፀሓይ ዝደምቕ የልቦን ወርሒ ምስ ከወለታ ግና ብርሃና ይጸልመት ከምኡ ከዓ ሰብ ክፍኣት ካብ ምፍሓስ ዓዲ ኣይውዕልን እግዚአብሔር ነቶም ኣብ ላዕላይ ሰማይ ዘለዉ ሰራዊት ከዋኽብቲ ከርኢ ይኽእል እዩ ወዲ ሰብ ግና ሓመድን ሓሙኽሽትን እዩ ስለ ቃሉ እግዚአብሔር ኣምላኽ ዝኸበረን ዝተመስገነን ይኹን በረከት ቅዱስ ሲራክ ምስ ኩላትና ይኹን